ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን ከመይ ኣለኹም? ኩሉ ሰላም ድዩ? ኣነ ኣብርሃም ሓወኩም ውላድ ዲያስፖራ ፈልጡንኹም። ሎማዓንቲ ከም ኩሉ ግዜ መፅየ ክዛረብ ምሳኹም ብዛዕባ ጉዳይ ሃገርና። ሕጂ ሻወር ገይረ ፀኒሐ፣ ስለዚ ክዳን ለቢሰ ዘየለኹ። እቲ ናይ ሎማዓንቲ መደብ ቁሩብ ፍልይ ኢሉ እዩ። ኣነ ብዛዕባ ክልተ ኣዴታት እየ ክዛረብ ደልየ ዘለኹ። ከዓ ብዛዕባ ኤርትራዊት ኣደ ጀነራል ማለት። ሕጂ ከምቲ ንሕና ኣብ መጽሓፍ ቅዱስ ስለ እምነት ዘለና ናብ መጽሓፍ ቅዱስ እየ ብዙሕ ኣነ ሕጂ ኣብዚ መጽእ ዘሎ ግዜ ክነጥር ወይ ካብኡ ብዙሕ ሓሳባት ክወስድ። ሕጂ ኣብ መጽሓፍ ቅዱስ ኣብ 1 ኮሪንታስ 14:33 እስካብ 35 እንታይ ተጻሒፉ ኣሎ? እተን ኣንስቲ ኣብቲ ቤተ ክርስቲያን ሱቅ እየን ክብላ ዘለወን፣ ክዛረባ ኣይፈቅደለን እዩ ኣምላኽ ማለት። መጽሓፍ ቅዱስ ናይ ኣምላኽ ቃል እዩ። ሕጂ እሱ ኣይፈቅደለን እዩ ኣብኡ ክዛረባ ኣብቲ ቤተ ክርስቲያን ማለት። ግን ሓሳብ ኣለወን እንተኾይነን ነቲ ናተን ሰብኣየን ነግርዎ፣ እቲ ሰብኣይ ሽዑ መፂኡ ኣብኡ ንዕን ዛረብ፣ ንዕን ካታዕ፣ ሓሳበን ኣብኡ ሼር ገብሮ፣ ከፍስሶ ማለት። ሕጂ ግን ንሕና ንሪኦ ዘለና ኣብዚ ፖለቲካል ጉዳይ ናይ ኤርትራ ብዙሓት እየን ኤርትራውያን ኣዴታት መፂአን ኣብኡ ይዛረባ፣ ይዓፍራ፣ ይዓብዳ። ሕጂ ኣሎ ዝተፈላለየ ምኽንያት። ኣለዋ ኣንስቲ ኣዴታት ሰብኣይ ዘይብለንን። ሰብኣይ በለን እንተኾይነን ሽዑ ግድን ክዛረባ ክእላ እየን። እንታይ እሰን እየን ኣብቲ ስድራ ማለት ቅድሚ ደቀን ደቂ ኣለወን እንተኾይነን ከም ኣቦን ኣደን። ተረዲእኩም? ሕጂ ማማ ጉዒ ክብርቲ ኣዴና ከምኡ ሲትዌሽን ኣለዋ። ሰብኣይ ብላን ንክልቲኦም እያ ሰርሕ ዘላ። ስለዚ ንዓ እዚ ሕጊ ናይ ኣምላኽ ኣይሰርሓላን እዩ። ከምኡ ግን ኣለዋ ካልኦት ኣዴታታ። ሓንቲ ሎማዓንቲ ኣምፂኤልኩም ኣለኹ፣ ኣድያም ቤ ብርሃነ ሽማ። ንሳ ሕጂ ከምቲ ትረዳእኒ ንዓይ ሰብኣይ ኣለዋ፣ ግን ኣብዚ ባይቶ ይኣክል ከምኡ ኣብ ዝተፈላለየ ረብሓዊ ምንቅስቃስ ስለ ዘላ ንናታ ቢዝነስ ምፍጣር ወይ ምዕባይ ግድን እሳ ክዛረብ ኣለዋ። ሕጂ እቲ ፍልልይ ሃማን ቅልጡፍ እዩ ንዓ ክርዳእካ ንዕን ክሰምዕን፣ ክዛረባ ክሰምዕን እንተኾይንካ። ሕጂ ኣምፂኤልኩም ኣለኹ ክልቲአን ፃዕዳ ክዳን ለቢሰን ናይ ዓድና ባህሊ ዘለዎ ማለት ረእይዎ ብምንታይ እየን ዛረባ ዘለዋ። እቲ ሓንቲ ማማ ጉዒ ብዛዕባ ናይ ብሓቂ ኣብ ውሽጣ ዘሎ ሓዘን ወይ ጭንቀት እያ ዛረብ ዘላ። ብጣዕሚ ተተንኪፋ ተረቢሻ እናበኸየት ብዙሕ ግዜ እያ በኪ፣ ብዙሕ ግዜ እያ ብሓቂ ብልባ ዝዛረብ እዛ ኣዴና። ስለዚ ከምኡ ኢላ ኣብዚ ክዛረብ ክፀንሓኩም እያ። በቲ ሓደ ገፅ ከዓ እቲ ኣድያም ቤ ብርሃነ ዝበሃል ኣደ ከዓ ናይ ብሓቂ ብዛዕባ ኤርትራ ጉዳይ ገዲፋ ብዛዕባ ውልቃዊ ጉዳያት ክንዲ ማዕረ ክንደይ ንባዕላሳ ጅግና እያ፣ ናታ ጅግንነት ገልፀልና ኣላ። ከምኡ ከዓ ብዛዕባ ወያነ፣ ብዛዕባ ትግራይ፣ ስምታይ ትግራይ ወያነ ከዓ ኣብቲ ናቶም ጉዳያት ምስቶም ደንበ ፍትሒ ኣብዚ ተተኣሰረ ሕውነት ስለ ዘለዎም፣ ንዖም ስፖንሰር ስለ ዝገብርዎም፣ ግድን ሃ ንዖም ኣድቨርታይዝ ክገብሮም ኣለዋ። ሕጂ ብጣዕሚ ንዓይ ገርመኒ፣ ከምዚ ኣዴታት ተረእየን ሰብኡት ኣለወን እንተኾይነን፣ ሃዝበንድ ኣለወን እንተኾይነን፣ ሽዑ ሃ ብዛዕባ ከምዚ ነገራት ዛረባ እንተኾይነን፣ ብጣዕሚ ንዓይ ገርመኒ። ስለዚ ኣነ እንታይ ንዕህን ክላብወክን፣ ናብቲ ናይ ኣምላኽ መገዲ ተመለሳ። ጥራሕ ጻዕዳ ክዳን ለቢስክን ሆንክን ንኣምላኽ ኣሚንክን ማለት ናይ ብሓቂ ንኣምላኽ እመና። ረሲክን ርግእ ኢልክን ክርዳእክን ኣለዎ እቲ ሕግታት ናይ ኣምላኽ። ሰበይቲ ኣብ ፖለቲካ ምዝራብ እጽበቐላኒ። ኣምላኽ ኣማን ተኸሊእወን ኣብ ቤተ ክርስቲያን ምዝራብ። ቤተ ክርስቲያን እዩ ዝዓቢ ካብ ፖለቲካ ማለት። ፖለቲካ ብጣዕሚ ረሳሕ ቦታ ስለ ዝኾነ ናብኡ ክኣትዋ ኣይብልክንን። ስለዚ ንስማዓየን መጀመርታ ማማ ጉዒ ብጣዕሚ ትንክፈኩም እዩ። ናይ ልቢ ዝሰብር ዛረባ እያ ተዛሪባ። ሓቃ እያ ብጣዕሚ ንምንእሰይ ናብ ቅድሚት ዝደፍኦ ሓናጺ ዘረባ እዩ። ሞራል ዝህበና ንዓና መንእሰያት ለውጢ ከምጽእ ናብ ሃገርና ማለት። ሽዑ ኸኣ ኣድያም ቤ ብርሃነ የጸልኣኒ ኣዴና እያ፣ ግን እቲ ናታ ኣካይዳ ትርእየ ኩሉ ብሓፈሻ ብጣዕሚ ንዓይ ገርመኒ። ብዙሕ ግዜ ሰምዓ ነይረ ዛረብ፣ ከምኡ እዩ ኩሉ ግዜ ኮለል የብለካ። በቃ ፍልይና ነጽብብ፣ እዚ ንግበር፣ እዚ ንግበር፣ ግን ከመይ ጌርና ከም ሕብረተሰብ ናብ ቅድሚት ክመጽእ መፍትሒ የብላን። ስምታይ ኣብቲ ናታ ምንቅስቃስ ስለ ኣብኡ ተወዲባ ዘላ፣ በቃ ንዖም እያ ጥራሕ ክሕግዞም ደሊ። ነዚኦም ባይቶ ይኣክል ወይ ኣብቲ ቦታ እሳ ዘላ እሶም ክዓብዩ፣ ህዝቢ ኤርትራ እውን ክዓቢ ዘለዎ፣ እቲ ናታ ምንቅስቃስ እዩ ክዓቢ ዘለዎ። ማማ ጉዕያ ናጻ እያ፣ ኣብ ምንቅስቃስ ስለ ዘየላ ንምሉእ ህዝቢ ኤርትራ እያ ክሕግዝ ዘላ። ስለዚ ንስማዓየን ባዕልና ንረእይዎ ብዓይንኹም ተማሃሩ፣ ድላይኩም ሽዑ ኸኣ ኣብቲ ኮመንት ጸሓፉ፣ ሓሳብኩም ግለጹ። ከምኡ ኸኣ ነተን ኣዴታት ኣነ ዝላብወን ኩለን በይንህን እንተኾይንክን ሰብኣይ የለን እንተኾይኑ ተዛረባ ኣጆኽን፣ ሰብኣይ ኣለክን እንተኾይንክን ግን ቁሩብ ርግእ ኢልክን ድሕር ኢልክን ነቲ ሰብኣይ ግደፍዎ ክዛረብ። ሰላም መዓልቲ፣ ናትኩም ሓውኩም ኣብርሃም ውላድ ዲያስፖራ። ካብ ሻወር መፅየ እንተበልኩም ሕጂ ክዳን ክለብስ እየ፣ ነብሰይ ቅብኣት ክገብሮ እየ፣ ጉዳያት ኣሎ ክወፅእ እየ። ሰላም መዓልቲ፣ በዓል ሰላማት፣ ፒስ። እዛ ኣነ ዝነብዓ ዘለኹ ዓይነይ ትነብዓ ዘላ ንብዓት ጓል ኣንስተይቲ ኣይትሰዶን እያ ንእሰያስ ኣፈወርቂ። እታ ኣብ ኤርትራ ኮይና ከይትዛረብ ኣፋ ተሓቲማ፣ ኩቦዳ ከይውሰደላ፣ ጠምያ ከይትሓድር፣ ወዳ ንዓ ናብ ሓዊ ዶ ትልኢኸ ካብ ሓዊ ወድኻ? ኣብ ክንዲ ንቤት ትምህርቲ ትልእኾሲ ንዓ ደኣ ኺድ ዝወደይ። ኩቦና ከሕድገና እዚ ርጉም መንግስቲ። ንዓ ኺድ ኣብቲ ሳዋኻ ተደርበይ። ንዓኣ እየ ኣነ ዘእዊ ዘለኹ፣ ንዓኣ። ኣንታ ንዓየ ኣፍ ዝኾነላ ዘለኹ እትም ህዝቢ። ኣንታ ኣነ ዋላ ሓንቲ ጸገም የብለይን። ዓደይ ከይደ እምባሕ ክብል ኣይከልከለንን ኢሳያስ። ኣቱም ህዝቢ ሓራም ዓሌኩም፣ በጃኹም ሓራም ዓሌኩም። ኣታ ግደፉ፣ ሰብ መይቱ ኣብ ቀብሪ ምብካይ ዋጋ የብሉን። ኣታ ግደፉ፣ መስጣ ኣለዎ፣ ግደፉ፣ ግደፉ። ኣደ ኤርትራዊት ትበክላ፣ ግደፉ። ማህፀን ኤርትራዊት መኺኑ። የሕዋትኩም ኣብ ኢትዮጵያ ሸራሙጥ ኮይነን ኣለዋ። ኣታ፣ ኣታ፣ ኣታ ንምዃኑ ኤርትራውያን ዲኹም? ዋይ። ኣነስ እንድዒ ይገርመኒ ኣሎ። መን እዩ እቲ ኤርትራዊ? ዋ፣ ኣታ መን እዩ እቲ ኤርትራዊ? ኣነ ሓርቢታትኒ ኣላ። መን እዩ እቲ ኤርትራዊ? በስላምን ክስታንን ክትዛረቡ። ኣታ ግን ነውሪ እዩ፣ ነውሪ። እግዚኣብሔር ንፍራሕ። ኣታ እግዚኣብሔር እባ ንፍራሕ፣ ግደፉ። ህዝብና ይጠፍእ ኣሎ እባ ግደፉ። ኣታ ግደፉ እባ። ንዓና ተመሲልኩም ኣብ ውሽጥና ኣቲኹም ትዘርጉ ዘለኹምስ ቀሪባ ደኣ ትመስል ኣላ እዛ መዓልትኹም እባ ግደፉ። ኣታ ግደፉ እባ። ኣታ ጥሜት መይቶም ኣለዉ ህዝብና ግደፉ እባ። ኣታ በጃኹም እባ ግደፉ። ወይ በጃኻትኩም እባ ግደፉ። ኣታ ኣደ የብልኩም እንዲኹም ኣብ ኤርትራ? የሕዋት የብልኩም እንዲኹም? ግደፉ እባ። ግደፉ እባ። ኣታ ግደፉ፣ እግዚኣብሔር ኣምላኽ ይቁጣዓና ኣሎ፣ ግደፉ። ወይ። ኣደ ደጋፋይ ትበክላ፣ ኣደ ተቃዋማይ ትበክላ፣ ኣደ ተስላማይ ትበክላ፣ ኣደ ክርስትያን ትበክላ። ኣታ፣ ኣታ ግደፉ እባ። እዞም ባትራሪክ እስከ ሕሰብዎም። ኣታ፣ ኣታ ኣረጊት ሰብኣይ ወዲ 94 ዓመትስ ደሞዞም ከሊኦምስ፣ ኣታ፣ ኣታ እታ ነብስኹም ኣብኣ ግበርዋ እስከ እታ ነብሶም። ኣብ በዓል ብትወደድ ዘለዎ እስር ቤትስ ክግበርዋ እታ ነብስኹም። ኣታ፣ ኣታ ክንደይ ትጭኩኑ ኢኹም። ወይ፣ ወይ ክትሓስሙ። ወይ ክትሓስሙ፣ ወይ ክትሓስሙ፣ ወይ ክትሓስሙ ህዝቢ ኤርትራ፣ ወይ ርጉማት፣ ርጉማት ኢኹም ንስኹም፣ ርጉማት። ኣታ፣ ወይ ኣነ። ተስፋ ዶ የብልኩም? ተስፋ የብልኩምን። ናይ ብሓቂ ተስፋ የብልኩምን። ኣብዛ ሰዓት እዚኣስ ንሰማይ ዝሃገርኩምስ ንዓ ወደባት ወረቐትን ቢሮን ሒዝካ ብሕጂ ኣኪብካስ ንእስያስ ክተጥፍእ ደላይ ፍትሒ ተመሲልካ ምሁር እየ እንዳበልካስ ንመስፍን ሓጎስ ብትግራይ ከይዱ ክቃለሰልካ ኣረጊት ሰብኣይ ኣብ ክኾርዓሉ በዓል፣ እዚኦም ኩሎም በዓል ኣምባሳደር ዓንደብርሃን ኣብ ዓዶም ኮሪዖምሉ ክነብሩ ዝኽእሉ ኣብ ዘይ ዓዶም ነብሩ ኣለዉ። እታ እዚ ትማሊ ዝሞተ ደሓን ሕጅስ እኳ ሳላ ግዜ እውን ኩልና ሓደ ጌርና ዋላ ይግደፍና ዋላ ደለይቲ ፍትሕና ኩሉ ስደተኛ ኣብ ደገ ንቡር ቀብሪ ከማን ኣይረኸብን። ግደፉ እባ። መሬት ኤርትራ ተእውላ እባ ግደፉ። እታ ኣዴኹም እባ ተእውላ ግደፉ። የሕዋትና ይበኽዩ ኣለዉ እባ ግደፉ። ገዛና ይዓኒ ኣሎ እባ ግደፉ። ኣታ ግደፉ እባ። ነጸላ ዘይብለን ክልምና ኣብ ደገ። ወይ፣ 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 ንስኻትኩም ሰብኡት ክትበሃሉ። ንስኹም ሰብኡት ክትበሃሉ ኣይኮንኩምን። ሰብኡት ሓሊፎም። ሰብኡት በጃ ሓሊፎም። ሰብኡት እምቢ ኢሎሞ ንእስያስ ን28 ዓመት ኣብ እስር ቤት ተዳጒኖም። ኣቱም ፈተውቲ ነብሶም። ወይ ክትሓስቡ። ሃየንታ ኣለዎ፣ ሃየንታ ኣለዎ፣ ሃየንታ ኣለዎ። ግደፉ፣ ግደፉ። ሃየንታ ኣለዎ፣ ናይዚ ኩሉ ሃየንታ ኣለዎ። ግደፉ፣ ግደፉ። ኣብ ክንዲ ባትራ ሪእካ ኡይ በል ግደፍ። ሰላማዊ ሰልፊ ግደፍ፣ በብዘለኻዮ ሃገር ግደፍ። ሽዩኽ ተኣሲሮም በጃኻ ኡይ በል ግደፍ። ጋና ይእሰር ኣሎ ህዝብና፣ ይጠፍእ ኣሎ ህዝብና፣ ግደፉ፣ ኣታ ግደፉ። ሓቂ ስለ ተዛረብኩ ደይኮና ጸሊእና ኣንስቲ ደለይቲ ፍትሒ። እንታይ ነገረየኒ? እንታይ በዲለየን? ግን ደሓን፣ ደሓን። እዚኣ ንብዓተይ እዚኣ ዝነብዓ ዘለኹ ከማን ስድሪ ትሰዶምን እያ ንበዓል ኣብይ ኣሕመድ። ግደፉ እባ፣ ግደፉ፣ ግደፉ፣ ግደፉ እባ፣ ግደፉ። እዞም ሰብኣይ እዚኦም ከይሞቱ ከለዉ እባ ግደፉ፣ ኣብ ክንድኦም ተዛረቡ፣ ግደፉ። ኣደ ኤርትራዊት ክትበኺ ኢኺ ገና። እንታይ እሞ ጽቡቕ ረኺብኪ? እንታይ ገደሰኒ? በጀካ እንታይ ገደሰኒ ዝብል እንታይ መን ኣሎ? ኣቲ እንታይ ገደሰኪ ክትበኺ ዝብላ ዘለዋ ንዓይ። ኣቲ እንታይ ገደሰኪ ስቕ ዘይትብሊ? ይገድሰኒ ንፈረቓን ኤርትራዊት እንዴ? ኣደ እንዴ? ኣደ፣ ኣደ፣ ኣነ፣ ኣደይ፣ ኣደ ደቀይ ኣብኡ እየ ዝገብሮም፣ ኣነ ኣብ ሊብያ እየ ዝገብሮም ደቀይ። ኣብ ትግራይ እየ ዝሰዶም ደቀይ። ኣብ ኤርትራ እየ ዝገብሮም ደቀይ። ወይ፣ ኣታ ክንደይ ትጭክና፣ ኣታ ክንደይ ትጭክኑ ኢኹም። ኣነ ነዞም ደቀይ ሰለስቲኦም ሲ ኣብ ሊብያ እየ ዝሰዶም፣ ኣብቲ ክቕጥቀጡ ከለዉ፣ ጥራሕ ዝባኖም ኣብ መሬት ክድቅሱ ከለዉ፣ ኣብኡ እየ ዝሰዶም ደቀይ። ኣቲ ጨካናት። ወይ፣ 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 ንሕናስ ኤርትራውያን ዲና ክንበሃል? ንሕና ሰብ ዲና ክንበሃል? ንሕና ሰብ ዘይኮንና። ኣብ ክንዲ ህዝበይ ክንዲ ዝበኸኹ ነፋጥ ተጸዊዐ። እ? ኣይግድሰንን እዩ ግን። ኣይግድሰንን እዩ። እ? እዚኦም ደቀይ በራውር ደቀይ ኣብ ሕቑፈይ ኣለዉ ምሳይ። ቀይሕን ጸሊምን ይበልዑ ግን ኣብኣ ኣይሰዶም። እስኻትኩም ግን ሰብ ዲኹም? ኣንስትኹምን ደቅኹምን ኣብ ኣሜሪካ፣ ኣብ ጀርመን ሓቒፍኩም መን እዩ ወደባት? መን እዩ ትግራዋይ? እተተተተተ ክትብሉ ግዜ ትቐትሉ ዘለኹም ኣቱም ሓሰውቲ። ኪዱ እስኪ ናብቲ እስር ቤት ኪዱ። ኣታ ኪዱ እስኪ ናብቲ ተኣሲረና ዘለዋ ተን ጀጋኑ እስኪ ኪዱ። ትፈልጥዎ እኮ ኢኹም። ኣነ ይፈልጦን እየ። ኪዱ እስኪ ብቲ በዓል ቢትወደድ ኣብርሃ ዘለውዎ ኣሎ ዶ ከይዱ ምዃኑ ኣሎ። ወይ ተጋግዩ እንድዩ፣ ተጋግዩ። ነዚ ጨምላቕ ህዝቢ እዚ ሲ ጉቡእ እንዳበልዐ ኮፍ ከይብል ዓደየ ሸይጥን እየ፣ ባሕረየ ሸይጥን እየ። ሕጂ ተኣሰርካኒ፣ ህዝቢ ኤርትራ ከውጻኒ፣ ህዝቢ ኤርትራ ፈሽኳል። ኣበይ ኣሎ? ኣበይ ኣሎ እቲ ጅግና? ኣበይ ኣላ እታ ጅግና? ኣቱም ጨካናት፣ ኣቱም ጨካናት፣ ኣቱም ጨካናት፣ ኣቱም ጨካናት። ኣቱም ርጉማት። 30 ዓመት ኣብ በረኻ፣ 30 ዓመት፣ 28 ዓመት ኣብ እስር ቤት። ወይ ኣሕዋተይ፣ ወይ ኣሕዋተይ፣ ወይ ተጋጊኹም፣ ተጋጊኹም። ብኻ ከም በዓል ፊልጶስ ጉቦ በሊዕኻ፣ ብኻ ከም በዓል ማንኪ እንዳሰሓቅካ፣ እሰያሰይ እንዳበልካ ብኻ ኔርካ። ኣቱም ኩልኹም ተኣሲርኩም ዘለኹም መን ኢለ እሞ ንመን ክገድፍ? ንመን ጸዊዐ ንመን ክገድፍ? ኣቦና ኣቡነ ኣንጦንዮስ የሕዋትካ ፍታሕ። ግደፎ ሰብ በብሃይማኖቱ ይእመን። ዳጉኖ ኣደ ኤርትራዊት ከ ቤተክርስትያን ከይዳ ለለው ሃለለው እያ ትብል ሓሳዊት። ኣበይ ኣሎ ጳጳስኪ? ጳጳስኪ በይ ኣለዉ። ቀሽኺ ኣበይ ኣሎ ጠፊኡ? ወይ፣ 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 ወይ ብጾታት ዓለም። ወይ፣ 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 ወይ። ኣበይ ኣለዉ? ኣበይ ኣለዉ? ኣበይ ኣሎ ኣሕዋትኩም? ኣበይ ኣለዉ ኣሕዋትኩም? ኣበይ ኣለዉ ኣያታትኩም? ኣበይ ኣለዉ? በዓል ኣስቴር ኣበይ ኣለዋ? እቲ ክጽውዐን ከማን ኣየጥዕመለይን እዩ፣ ኣየጥዕመለይን እዩ ክጽውዐን ሽመን ኣየጥዕመለይን እዩ። እዋ ክትሓስቡ ኣታ ጨካናት ኢኹም እባ ኤርትራውያን። ኣነ ደኣ ናብቲ እስር ቤት እኸይድ ለይቲ። ንጎሆ ተሲኤ ንሊብያ ገጸይ ይኸይድ። ቀትሪ ንትግራይ ገጸይ ይኸይድ። ናይ ምሸት ነስመራ ገጸይ ይኸይድ። ብኸይ የብል ኣብዚ ገዛይ በይነይ ኮይነ ኣዒንተይ ዓዊረይ። በይነይ ግን እንታይ ክገብር? እተን ምሳይ ደለይቲ ፍትሒ ዝበሃላ ከማን ሓቂ ስለ ዝዛረበን ጌገአን ስለ ዘረድአን እንታይ ገረናኒ? ጸሊኤናኒ። እዋይ፣ ኣበይ ኣሎ ህዝብኻ፣ ህዝቢ ኤርትራ? ኣበይ ኣሎ ህዝብኻ? ኣስላማይ ክርስትያን ትፈላልየና ዘለኻስ፣ ኣበይ ኣሎ እቲ ኣስላማይ፣ ኣበይ ኣሎ እቲ ክርስትያን? ኣበይ ኣሎ እቲ ወዲ ደንከል? ኣበይ ኣሎ እቲ ወዲ ሰንሒት? ኣበይ ኣሎ? ኣበይ ዘሎ እቲ ወዲ ሰራየይ? ኣበይ ዘሎ እቲ ወዲ ኣጉለ ጉዛይ? ኣበይ ዘሎ እቲ ወዲ ሰራየይ? ኣታ ሓራም ዓሌኩም። ዓቕልና ጸቢብና። ወይ እንታይ ኢና ንገብሮ? ኣታ ግደፉ እባ ንመዓራረ። ኣታ ሓደ እባ ንኹን ንመዓራረ ግደፉ። ዝጸላእናዮ ጽልኡ ትብሉ መጺኹምና። ንዕባ ንኺድ። ንኺድ እባ ንዒራዒሮ ገጽና እባ ንኺድ። ንዓዲ ኣቤቶ ገጽና እባ ንኺድ። ንዑ ግደፉ፣ ኣነ ይፈልጦን እየ እቲ እስር ቤት ብምልኡ። እቶም ኣብ ሓደ ጉድጓድ ዝጠጠቖም እስኪ ንሕተተሎም። ደቂ መን ኮን ይኾኑ? በዓል መን እዮም? ዋይ ክትሓስቡ ጨካናት ኢኹም። ኣብ ብርሃን ኣለኹም። ኣቱም ህዝቢ፣ ኣነ እሰያስ ንዓይ ንጉዓይ ዋላ ሓንቲ ይበደለንን። የሕዋተይ ኣይኣሰረለይ፣ ገዛይ ኣይከልከለኒ። ኣብ ክንዲ ህዝበይ፣ ኣብ ክንዲ እንደ ኤርትራዊት ኣነ ዝቃወም ዘለኹ። ኣታ በጃኻትኩም ልቢ ግበሩ ዞም ኣሕዋተይ፣ ልቢ ግበሩ ዞም ደቀይ። ሓቢርና ንቃለስ በጃኻትኩም። በጃኹም ኣትን ደቂ ኣንስትዮ፣ እንታይ ገረክን ንዓይ ጸሊእክናኒ? ሓቂ ስለ ዝዛረብ ክሕሱ ከዓ ኣይደልን እየ። ሕጂ እውን ሰብ ክትፈትወኒ፣ ሰብ ክመጸኒ ኢለ ኣነ ኣይሕሱን እየ። 20 ዓመት ዳውን ዳውን ኢልክ እንታይ ኣፍሪኽን? ንዕነ ንተሓወስ። ንሕና ሓንቲ እንኹን ኣብ ሓንቲ ሓሳብ። ሳላ ተክኖሎጂ ኣብ ጀርመንን ኣሜሪካን ኮንካሲ ኣብ ሓደ ሰሚናር ጌርካ ክትረዳዳእ ትኽእል። ኣብ ክንዲ ህዝብኻ ከመይ ይሓይሽ፣ እንታይ ተገበርና ይሓይሽ ዝብል የለን። ኣነ በዚ ላይፍ ክኸፍት፣ ፌበን ወጫር በታ ሓንቲ ላይፍ ትኸፍት፣ መድህን በታ ሓደ ትኸፍት። እዚ ድዩ እቲ ቃልሲ? ናይ ዝመጽእ ዘሎ ሰሙን ጉዖይ ክትኣትያ፣ ዝመጽእ ዘሎ ሶኒ መድህን ክትኣትያ፣ ዝመጽእ ዘሎ ሰሙን ኣረጋይ ክኣቱ እዩ። ኩልና ክንዲ ሓቢርና ብመደብ ንኸይድ፣ ኛው፣ ኛው፣ ኛው። ሕጂ እቲ ሰብ ኣብኡ ኣቲኸ፣ ጉዖይ እንታይ ትብል ኣላ ኣየስተውዕል፣ ኣረጋይ እንታይ ይብል ኣሎ ኣየስተውዕል። እንታይ ደኣ ብኮመንት ምጽራፍ፣ ኣታ ወድዛ ከልቢ፣ ኣታ ወድዛ ሻርሙጣ፣ ኣቲ ጓልዛ ብታና። ንዑ ንሕበር፣ ኣብ ሓደ ባቡር ንሰቐል። ከምቶም ብሓንሳብ ኮይኖም ምስ ትግራይ ሓቢሮም ኤርትራ ከም ኤርትራ ክትከውን ዝገበርዋ። እንታይ ክትጸርፉኒ ከለኹም ኣነ እናተባዕኩ ጠንካራ ሰበይቲ ናኹም ክኸውን ይመጽእ ኣለኹ ማለት እዩ። ሓደ ነገር ዘይትፈልጥዎ ብዛዕባይሲ፣ ኣብ ህይወተይ ፈተናታት እናበዝሐ ክመጽእ ከሎ ኣነ ኸዓ ነቲ ፈተናታት እናሰገርክዎ ክመጽእ ከለኹ እዩ ዓወት ዝመጽእ። ነዚ ፈተና እዚ ክሰግሮ እንድሕር ኮይነ ኸዓ ኣነ ኸዓ ጸርፊ ተኾነ ምንም ኣይስማዓንን፣ ዘለፈ ተኾነ ኣይስማዓንን። ዓጋመ ተበልኩምኒ ደስ እንዳበለኒ፣ ካብ ኩሉ ደሐጎሰትኒ ኣብዚ ሰሙን ግን ጓል ደብረጽዮን፣ ጓል መለስ ስለ ዝበልኩምኒ ኩርዓት ተሰሚዕኒ። ጓል መለስ ክኸውን ከለኹ መለስ ጅግና፣ ሃናጺ ሃገሩ፣ ፈታዊ ህዝቡ፣ ተቃላሲ፣ ምእንቲ ህዝቡ ዝተቃለሰ፣ ምእንቲ ህዝቡ ተወፈየ። ኣነ ኸዓ መለስ ክትብሉኒ ከለኹም ደስ እንዳበለኒ እዩ። በቃ እንታይ እሞ ክብለኩም እየ፣ ሓጎሰይ ወሰን የብሉን። ጓል ደብረጽዮን ተበልኩምኒ ኸዓ ሓጎሰይ ወሰን የብሉን። ሓጎሰይ ወሰን የብሉን። ዓጋመ ተበልኩምኒ ኸዓ ሓጎሰይ ወሰን የብሉን። ጅግና ዓጋመ፣ ጅግና ዓጋመ ኣበይ እሞ ክረኽቦ? ምርጫ ተዝኸውን ነይሩ ምመረጽኩ ነይረ። ኣበይ እሞ ክረኽቦ እቲ ናይ ዓጋመ ነገር? ብኡ ገይረና፣ this is serious። ኣነ ብጣዕሚ ሕብንቲ፣ ብጣዕሚ ደስ እንዳበለኒ እዩ። ዓጋመ፣ ዓጋመ ክትብሉኒ ከለኹምሲ ከመይ ደስ ክብል፣ ኣቤት ክጥዕም፣ ኣቤት ክጥዕም ከምኡ ክትብሉኒ ከለኹም ከመይ ደስ ይብለኒ መሲልኩም። ሕጉስ እየ ዝብል በቃ ተትርእዩ። ብፍላይ ጓል መለስ ምስ በልኩምኒ ኮፍ ኢለ እየ ሓዲረ በቃ። ኮፍ፣ ኮፍ ኢለ ሓዲረ። ኣበይ እሞ፣ ኣበይ እሞ ክረኽቦ? ኣበይ እሞ ጓል መለስ ተዝኸውን ደኣ ክንደይ ጽቡቕ ነይሩ። ግን ከዓ ሓቅኹም ኢኹም ጓል መለስ ክትብሉኒ። ጅግና ድምብርጽ ዘይብለኒ ማባእ ከየብዝሕ ከዓ ኣብዚሐዮ ምህዳድ ንነብሰይ ግን ብጣዕሚ እዩ ደስ ዝብለኒ። ዓጋመ ወያነ ክትብሉኒ ከለኹም ደስ ይብለኒ። ሃገረይ ክሃንጽ ቅርብቲ ስለ ዘለኹ ተረዲኡኩም ኣሎ ማለት እዩ። እቲ ናተይ ትብዓት፣ እቲ ናተይ ጅግንነት ማዕረ ምስቶም ሓለፍቲ ዓበይቲ ናይ ትግራይ ከተወዳድሩኒ ከለኹም ኣቤት ክንደይ ተሓጒሰ፣ ተሓጒሰ እብለኩም፣ ተሓጒሰ፣ ብጣዕሚ ተሓጎሰይ ወሰን የብሉን። ቀጽልዎ። ወያነ ዓጋመ በሉኒ። ምኽንያቱ ኣነ ዓጋመ ክኸውን ከለኹ ደስ እዩ ድብለኒ። ተሕጉስ እዩ። ተባዓት ጀጋኑ። እንታይ እሞ ወጾም? እንታይ እሞ ወጾም እዞም ጀጋኑ ኣሕዋትና? እንታይ ወጾም? ኣበይ እሞ መሪጸ ናብቲ ቁም ነገር ከይኣተኹ ብቐልዲ ከይውድኦ። ብዝኾነ ማለት ነቶም ዝጸርፉኒ ብጣዕሚ እዩ ደስ ዝብለኒ። ሳላ ዝተጸርፉኒ ዘለኹም ኢኹም ኣነ ኸዓ ከምዚ ኢለ ምዕሎ መሲለ ወፅየ ዘለኹ ተትርእኒ። እቲ ጸርፍኹም ንዓይስ ጠስሚ መዓር ከምኡ እዩ። በቃ ደስ እዩ ዝብለካ። እንኳዕ ጓል ኢሰያስ፣ ሰይቲ ኢሰያስ፣ ሓፍቲ ኢሰያስ ኣይበልኩምን እምበር ካልእ ዳ ዋላ ሓንቲ ጸገም የብሉን። ደስ እናበለኒ እዩ። ቀጽልዎ። ዓጋመ ምዃን ብጣዕሚ ደስ እዩ ዝብል። ዓጋመ ምዃኑ ጅግንነት እዩ። ካብ ዓጋመ ዘይተወለደ እኳ ይብሉ ኣቦታትና። ካብ ዓጋመ ዘይተወለደ ሲ ናይ ጭዋ በሉ ኣቦታትና። ሕጂ ኸ ኣሕዋተይ፣ ኣነሲ እቲ ዓጋመ ዝበሃል ዓዲ እዩ። ካልእ ጸርፊ ተጸርፍኩም ከኣ ዋላ ሓንቲ ጸርፊ ስለ ዝሰኣንኩምለይ ንዓይ ተስፋ ስለ ዝቖረጽኩም ክትሰዓሩ፣ ስለ ዝተሰዓርኩም ኢኹም ኩሉ ሃተፍተፍ ደብለኩም ደሎ። ኩሉ ግዜ ዝተሰዓረ ሰብ ከኣ ከምኡ እዩ ዝኸውን። ከምቲ ትርእይዎ ሙሉእ መዓልቲ ኣድያም ኣድያም እናበልኩም ፌመስ ጌርኩምኒ ኣለኹም። በቲ ተኸድካስ ኣድያም። ሕጂ ከኣ እሞ ኣብ ቲክታክ ኣእቲኹምኒ። እዋይ ኣታ ኣታ ኣይግባኣንን እዩ ነይሩ፣ ኣይግባኣንን እዩ ነይሩ። እዞም ኣሕዋተይ ፌመስ ጌርኩምኒ፣ ፌመስ ጌርኩምኒ። ብጣዕሚ እዩ ደስ ዝብለኒ። እንዳ ህግደፈይ መዓረይ ኣነ እኳ ከመይ ገይረ እንዲ ሕርር ኣቢለኩም ቀንየ ይርዳኣኒ እዩ። እታ ሓቂ ዲኹም ደይትፈልጥዋ ኮንኩም? እታ ሓቂ ሲ ክትጸልእዋ መዓት እንዲኹም እንዳ ህግደፍ፣ ሕርር ዳበሉ። ኣነሲ እንኳዕ ጓል መለስ፣ ጓል ደብረጽዮን በልኩምኒ ደኣ እምበር፣ እንኳዕ ጓል ኢሳያስ ደይበልኩምኒ። እንኳዕ ጓል ኢሳያስ ተትብሉኒ እሞ ሓሪረ ምሓደርኩ፣ ነብሰይ ምቐተልኩ ነይረ። እዚ ቀታሊ ህዝቢ። ንሳቶም እኮ ሃነጽቲ ሃገሮም እዮም። ብዝኾነ ኮይኑ ናብ ቁም ነገርና ክንኣቱ፣ ከምቲ ትፈልጥዎ ኣነ ወትሪ ሕጉስ እየ። ኩሉ እዩ ዘሐጉሰኒ፣ ከምቲ ትርእይኒ ኩሉ እዩ ዘሐጉሰኒ፣ ኩሉ እዩ ዘሐጉሰኒ። እቲ ትገብርዎ ዘለኹም ኩሉ እዩ ኣቱም ሰባት ናብ ቲክታክ ኣትየ ሕጂ ኸዓ ካብ ዩቱብ፣ ካብ ፌስቡክ፣ ካብ ምንታይ እሞ ኩሉ እቲኹምኒ ብጣዕሚ እየ ደመስግነኩም። ጸላኢ ክህልወካ ኣለዎ ግድን። ጸላኢ ክህልወካ ንኽትብርትዕ ሓደ ጸላኢ ክተቐምጥ ኣለካ። ከም ህግደፍ ዝኣመሰለ ሰነፍ ንዓይ ወዲ ኸማይ ፌመስ ትገብር። ወይ ትጉዱ በላ። ብዝኾነ ከምዚ ጌርና ኢና ክንቅበሎ። ፈተናታት ኣለና ኤርትራውያን ኣሕዋተይ። እዚ ፈተና ዝመጽእ ዘሎ እግዚኣብሔር ከኣ ነዚ ፈተና ኣቕልል ከብለልና ምእንታን ኩሉ ግዜ ንሕና ከኣ ተዳሊና ንጸንሕ። እዚ ዋላ ሓንቲ ጸገም ኣይብሉን። ነቲ ንኣሽቱ ጸገማት፣ ነቲ ንኣሽቱ ፈተናታት ክንሓልፎ ከለና ካብኡ ዝዓበየ ክመጽእ ከሎ ጽባሕ ንግሆ ኣብ ኤርትራ ምስ ከድና ለሚድናዮ ኢና ንጸንሕ። So እንታይ ክብለኩም እዩ ዝደሊ፣ ከምቲ ትርእይዎ ንሕናሲ ጸርፊ ኮነን ዓጋመ ተስፋ ቆሪጽኩም ኢኹም ከምዚ ሃተፍተፍ ዘብለኩም ዘሎ። ተስፋ ቆረጹ ሕጂ ከኣ ሞር ካልእ ጸርፊ ተምጽኡ ኢኹም እምበር ዓጋመ ዳ ጸርፊ ዶ ኣይኮነ? ወያነ ጸርፊ ኣይኮነን። ምስቶም ሓለፍቲ ተዳርጉኒ ዘለኹም ግን ዋእ ቁሩብ ኣብዚሕኩምለይ እየ ዝብል። ጓል መለስ፣ ጓል ደብረጽዮን፣ ጓል ገለ ተበልኩምንሲ ብጣዕሚ በቃ ነታ ነብሰይ ኣነ ከማን ላዕሊ ገይረ ሰቒለያ ኣለኹ። ዋእ ከምኡ ክኸውን ኣይደልን እየ። ዋእ እንታይ ደየ ገይረ ኣነ? እንታይ ሰሪሐ? እዋ ኣብ ቲክታክ ኣእትዮምኒ፣ ኣብ ቲክታክ ኣእትዮምኒ ብሰሓቅ ክመውት። እዋ ንጉዳም፣ እዋ ንኩሉ ዓለም ክፈልጠኒ እዩ። ዓጋመ እያ እዚኣ ፍለጥዋ ኢሎም ኣብ ቲክታክ ኣእትዮምኒ። ብጣዕሚ እዩ ደስ ዝብለኒ፣ ደስ ስላበለኒ እዩ። ኣነ ከዓ ክነግረኩም እቲ መቐለ ተኾነ እቲ ዓጋመ ተኾነ ዓደይ ጎረቤተይ ዓድኺ እዩ ተበልኩምኒ ከዓ እንታይ ማግኒኒ ደስ ስላበለኒ እዩ። ኣነ እኮ ብጣዕሚ እየ ክገርመኩም። መመሊስኩም ኣውፅኡኒ ኣብቲ ፌስቡክ ኣብቲ ዩቱብ ፌመስ ግበሩኒ እምበር እንታይ ደኣ መኽለኩም እየ። ኣነ ስራሕ እየ ዝሰርሕ ዘለኹ። ስራሐይ ክሰርሕ እየ ከም እናገበርኩ ጥራሕ ንስኻትኩም ሼር በልዎ። ብፍላይ ህግደፍ ሼር በልዎ፣ በጃኻትኩም ሼር በልዎ፣ ሼር በልዎ፣ ንቲክታክ ሼር በልዎ፣ ናብ ዩቱብ ሼር በልዎ። ወሎማዓንቲ እዚ ተሓጒሰ እየ እኮ ስጋኹም ብጣዕሚ እየ ደስ ኢሉኒ፣ ደስ ኢሉኒ ሎማዓንቲ በቃ። ምሽ ኣለኩም ኣነ ስጋ ብሓቂ እየ ደስ ኢሉኒ ሎማዓንቲ። ምኽንያቱ ሲ ኣይ ኖው ጽቡቕ፣ ብዙሕ ጸገም ኣሎ ኣብ ዓድና ግን ዋ ከይሓሰብካዮ ኣብ ላዕሊ ክሰቕለካ ከሎ ሓደ ሲ ደስ እዩ ዝብለካ። እንኳዕ ታሕቲ ደይገበርኩምኒ እምበር ኣነስ ደስ እናበለኒ እዩ። ያ ዓጋመ ምዃን ሲ ሓጢኣት ኣይኮነን። እንታይ እሞ እኒኦ? ኣበይ እሞ ክረኽቦ? ኣበይ ክረኽቦ? ኣታ ኣታ ካበይ እሞ ክረኽቦ? ዓመት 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 ተጸልየ ከማን ኣይረኽቦን እየ ዓጋመ ምዃን። ኣቱም ሰባት ዓጋመ እናበልኩም እሞ እንታይ ብምርጫይ ተዝኸውን ነይሩ ሎማዓንቲ ምኸድኩ ነይረ ኣናው። እንታይ እሞ ኤርትራዊት ኮይኑ ፈጢርና ኣምላኽ። ምስ ኣምላኽ ክበኣስ ኣይክእልን እየ ሕጂ። ንምንታይ ደይገበርካኒ ከምዚ ኣይብሎን እየ። ሃይ ኣቱም ሕርር ዳበሉ እምበር እንታይ ዳሞ ክንብለኩም? እና ሕጂ ይብለኩም ኣለኹ ኣብ ቲክታክ ኣብ ኩሉ እንዳእተኹም ፌመስ ግበሩኒ። ናብቲ ቁም ነገረይ ክኣቱ እየ። ሼር በልዎ፣ ሼር በልዎ፣ ሼር በልዎ፣ ሼር ብፍላይ እንዳ ህግደፍ ሼር በልዎ። እወ ሼር በልዎ ማለት ሲ ኩሉ ሻዕ ደኣ እሞ ስትራስ ክንከውን ኮይንና ሓደ ሓደ ግዜ ከዓ ኣስሕቕ ኣስሕቕ ከብለኩም እቲ ማይንድኹም ስትራስ ኮይኑ ዘሎ ሪላክስ ክትኮኑ፣ ሪላክስ ኮይንኩም ከዓ ክትሓስቡ ጽቡቕ ጽቡቕ ክትሰርሑ እምበር ኣየናይ ሰብ ደኣ እሞ ለማዓንቲ ውድስ ይውዕለካ ንጽባሒቱ ሓንቲ ጌጋ ተረኺቡልካ ደምስሶ ኣጥፋዮ እዩ ዝብለካ። እቲ ኣምላኽ ግን እግዚኣብሔር ግን ኩሉ ግዜ እንዳተጋገና ኩሉ ግዜ ሕማቕ ተሰራሕና ማለት ሲ ምሳና ኮይኑ ይቕረ በሃሊ ኣምላኽ ኣሎ። ካብ ልዕሊ ኩሉ ንእግዚኣብሔር ኢና ክነመስግኖ። ብጣዕሚ እየ ኣነ ከዓ ሕጉስቲ እየ ስጋ መንግስቲ ኣብ ሓቀ ብጣዕሚ እየ ሕጉስቲ፣ ብጣዕሚ ሕብንቲ ኤርትራዊት ትግራዊት ዝተበልኩምን ከዓ ይኹን ብደይገድስ ከም ሰብ መጠን ግን ምእንቲ ሰብ ምእንቲ ህዝበይ ደው ኢለ ክቃለስ ከለኹ ሓበን እዩ ዝስማዓኒ። ብጣዕሚ ሕጉስቲ እየ። እግዚኣብሔር ከዓ ነቲ ኣነ ዝሰርሖ ዘለኹ ብቕንዕና ንሪኡ ምእንቲ ሓደ ኒኖ ካብ 50 ሲ ሓደ ጥዑይ ኣለኮ። እግዚኣብሔር ከዓ ነቲ ንሕና ንገብሮ ዘለና ሪኡ ብምሕረትና፣ በቲ ክፍኣት ግብርና ደይኮነ፣ በቲ ሕማቕ ንሰርሖ፣ በቲ ሕማቕ ኣተሓሳስባና ደይኮነ፣ እግዚኣብሔር በቲ ምሕረቱ ይጠምተና እዩ ዝበሃል። እግዚኣብሔር ባዕሉ ነዚ ሕማቕ ነገር መፂኡ ዘሎ ኣብ ዓድና የቕልለልና። እዋ፣ ኣብ ዓድና ሲ ሕማቕ ኣሎ እንተበልና ሕማቕ የለን። ህዝብና ይጠፍእ ኣሎ ተበልና ህዝብና ኣይጠፍእን። ህዝብና ይጠሚ ኣሎ ተበልና ህዝብና ኣይጠምየን እንዳበሉ እንዳ ዓዲ ገሊኦም እንዳዞም ህግደፍ ሆ ዝብሉ ዝውዕሉ ዘለዉ። እንታይ እሞ ክንገብረኩም? ልብኹም ተደፊኑ እንታይ እሞ ክንገብር? ዋላ ሓንቲ ክንገብር ኣይንኽእልን ኢና። ልቦናኹም እግዚኣብሔር ይኽፈተልኩም። ነቲ ንስኻትኩም ልብኹም፣ I don't know what to say, I don't know። እንታይ እሞ ክገብረኩም ኣነ? ልብኹም ተደፊኑ ብመን ትቃለሱ ኣለኹም? ንመን ኢኹም ለሚዓ ኤርትራ እናበልኩም ተምፅዎ ዘለኹም? I don't understand. I don't understand really. So ሕጂ እንታይ ክብለኩም ዝደሊ ኤርትራውያን ኣሕዋተይ፣ እወ እንዳቐለድካ እናተፃወትካ እንድዩ። ነቲ ነገራት ኩሉ ሲ ኣካቢድና ክንቅበሎ የብልናን። እግዚኣብሔር ንሕግዘና ከማን ንነገራት ኣቅልል ኣቢልና ነቲ ሕማቕ ነገር ኢሎም ዘምፅኡልና ዘለዉ ፈተና ንዕኡ ከዓ ቀስ እናበልና ክንሓልፎ ኢና። I'm serious፣ ኣነ ክነግረኩም ክንሓልፎ ኢና። ፈተናታት ክበዝሕ እዩ። ንሕና ከዓ ነቲ ፈተናታት ከም ናተይ ኢልና ክተቐብል ኣቢልና ንቕድሚት ጥራሕ ምኻድ እያ፣ ንድሕሪት ምኻድ የለን። እንድዒ፣ ምናልባት ብዙሓት ኣዋልድ ደቂ ኣንስትዮ ቅድሚ ሕጂ እንዳደቐሱ እንዳፀረፉ ንድሕሪት መሊሶምዎን እየን። ኣነ ግን the opposite እየ። ካልእ ኣነ እቲ እሳቶም ዝብልዎ ዘለዉ ብጣዕሚ ስትሮንግ እዩ ዝገብረኒ። በርቲዐ ይወፅእ። ነቲ ፈተናታት ንሓለፍኩ። ሓደ ፈተና መፅእ፣ ነቲ ሓደ ፈተና ሕልፍ። ከምዚ ፈተና ትኸይድ ምሽ ካብ ቀዳማይ ክፍሊ ስጋዕ 12 ክፍሊ ብዝተፈላለየ ፈተናታት ይወሃበና ምሽ፣ ብዝተፈላለየ ፈተና ይወሃበና። ሓንሳእ ምርጫ ይህቡኻ፣ ሓንሳእ ከዓ እዚ ባዶ ክስታይ ምላእ ይብሉኻ። እናለዓልካ ክትከይድ ከለኻ ግን 12 ክፍሊ ምስ በፃሕካ ግን ንሓንቲ ቃል ይህቡኻ እሞ ብ50 ግዜ፣ ብ50 እንታይ ዝተንትና እዮም ዝብሉ። ሕጂ ንሕና ከዓ ካብ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ፣ ራብዓይ ክፍሊ እናበልና ፈተናታት ንሓልፎ ዘለና ቀሊል ከይመስለኩም። ንመጻኢ ህይወትና ጽቡቕ ኮይና ማዕቢልና ዓቢና ንክንመጽእ እዚ ፈተናታት እዚ ንሓልፎ ኣለና። ክንሓልፎ ኢና ከዓ። ሕጂ ከዓ ኤርትራውያን ኣሕዋተይ፣ እዚ ብፍላይ ኣነ ከመስግነኩም ዝደሊ ን20ታት ዓመት፣ ን25፣ ን30 ዓመት ተቃዊምኩም ስጋዕ ሕጂ ተስፋ ከይቆረጽኩም፣ ስጋዕ ሕጂ ተስፋ ከይቆረጽኩም ንህንቲ ህዝብኩም።